سلام طعنا بلي كما يغنيكم زخوركم تملكتنا كل جزء سنبت بالساعتنا غم نبلو زات سبورت حزنا لكم قريبنا لنا انا لما عندي زاتنا ما بزعوا مسارتا سركس تجراين كم دما بزا سركس تجراي عبي استواصو بزعوا زلو منسي زملكت مدلاوين حزنا لكم قريبنا زلنا ابزي بركز ولا قاش حزنا انا اخو ممكن كسام مودا تفصام دما حاولكم نتصنعوا بخبرنا نقدم استغاشنا قعد احنا مصاكم مجمرتاشكم زمصاكم لنا فالتو يغني لي اسمي إلياس قبر مرعم بهال كاو كتما مقالة قبل إسراء ويفلس مجورة توهيل توا صبو يغني لي عنون زكاريا سايلي بهال كاو كتما مقالة حيدر እሺ ስሙይ ጊቱ አለም ሰገድ ይባል ካብ ከተማ መቀለ ናይ ሰርከስ መሰልጠኒ የመስገን ስሙይ ዘቾስ ገብረስላሴ ካብ ከተማ መቀለ ጽባው መስቲ መጀመርታ ያው ቀድም ላፍትዋና ቁም ነገር ምእታውና ማለት እዩ እስኹም ብዛዕባ ሰርከስ ትግራይ ያው መዓዝኩም ተፋሊጥኩም ሕዝኹም እንታይ ደረጃ ነይኹም ብዛዕባ ዓልኩም ምስ ተወሰነ ድሕረ ባይታ يغني لي ያው ሰርከስ نفلتو نحنا بشهيت شعانت ميتي تسعي سلستي بتلي إسراك مقالة باليني لغارة مثل النار كل شت جات خبز عزيز تخدمه أقطع مخوين جن جيتو بسركس عمق ولا فلتت نيروا لو تختلنا لأكت بحد يسرحنا نيرو أكروبات نسره ليكسيبل نسره نا إنترناشنال تيكواندو نودو أو نحاويسو كيندو ናይ ካራቴ ሲስተማት እዚኦም ተምህረና ነይራና ሹዕና 83 ቆልዑ ኸይና ኢና ንፈልጦ ኣብ ሹዕ ጀሚርና ኢና ኣብ ሰርከስ ትግራይ ፀናሕና ማለት እዩ استكشاع من تغيير غاب سركس تجراي بغامي غادي فخيو هو سركس تجراي بشحيت شعانت 83 جميرنا شعانت مسكا 84 85 او ينيرا بتلي دما ناينا صمت ጊዜ ካብ 83 ጀሚሩ ኣብ 84 بكلنا درجة أما قال استاديوم بالين نولو عبي مريث نيرو ناي ناس تحيز مسيكات تأثر تحد تلي رسائهم يمسلني شعيتو عبي مريث نيرو شو نولو استفل عليه بتو لسلطنتنا ياتم تسركس شعيتو كل سمينا وراي سركس كمست ماريا تقول سزولة المخنيات ونا على حلي عيد حارت قلتيا ግን ንኣና እውን ብመንፈሳዊ ህይወት ቀርጸና ነይራ ስፖርታዊ ጥራሕ ይኹን ምክንያቱም ናይ ስፖርታዊ ጨዋነት ናባሎ ኣብቲ ሰርከስ ድማ ምስ ኣቢሉ ብዙሕ ዓይነት ፍልይ ስለትብል ካብቲ ሰብ ፊልም እትሪኦ ሰርከስ ዝሰርሕ ወይ ድማ ኣብ ናይ ካራቴ ኣክሽን ስራሕ ትብሎ ምስ ሰብ ልደባደብ እዩ ልመስል እሞ ከምኡ ዓይነት ተሓሳስበለ ክህልየና እውን ምስ ናይ መንፈሳዊ ህይወት ሓጊዛ ንህይወትና እውን ናሃነፀትና ስለ ፀንሐት ጊቱ ሰርከስ ቅድስት ማርያም ዝብል ክለብ እዩ ነይርዎ ድሕሪኡ ብክልል ምስተፈለጠ እዩ ናብ ከዲ ኣሕሊፉ ክልል ተቐቢልዎ ሰርከስ ትካል ኣለ ፀንሕና ብ1995 እያ ኣነ ኣቋሪፀ እዮ ተቋርፅ ተለኹ ናብ ዓሊ ምክንያት ነይርኒ ካብኡ ወፅየ ናብ ብረታ ብረት ስራሕ እያ ስለዚ ሰርከስ ትጅምሮ ተለኹ ፅቡቕ ፍቅሪ ነይርኒ ብድሕሪኡ ናይ ኣቋረፅኩ ትርፊ ሰዓተይ ይኸድ ኣብ ዝድነኽዋ ኤክሰርሳይስ ይሰርሕ ምስም ካልኦት ማሕዙትና ሃምኡ ይሕወስ همون بدهريو مستعم تلنتلو أبرايت ناي وورلد تيكواندو ناسرح خوي نيرنا سركس بخمس ملكية جميلة بوست حزم تاي درجان نيغات والتمهر غيغا جيتو سنا مغوارغا تاي تقيم من نتفل حزم ازل الله خي برك بفلام تاي درجان ام تاي سرح غاتوا فيها التحساس واخا كل جزء نسبات كتفقرهم نسبات صبوك تخون نبعل خاون ديسيبلين هون خاطاني صاك تعبي عبي استواصو لجبرتو جيتو عبزي السوني نحزي تقيم النازلو وقت إلى نافتو دابرة قوت له ديسيبل هون خاك تسرح بعل خاك تشنف بتلي تسونتها أكتيفيل سركس لحالة فسب أي هكي مس سكند مس دقيقة على قطر يسرح سو عبي تقيم مني بدهري بدون ياو تسعي سلستي ماتريك وسيدنا علي صلاحي جميلة بكلل بهاجر درجة فلوتي إلياس باور إندستريال إنجينيرينج علي تكلمني لعل 3 سرحتنا أو حليفون أو شرف وصعب فتحان عبي سرحتنا كوز حزب بركب مالتي صباغ توكل تزوج يعني تتحزم من منقصتهم هو ياو بكل الدرجة ون ياو توكل حزبي أو كل تجري توكل حزبية ناي كتما مقالة كم أول بس ناي تشامبر أوف سيكتورال أسوسيشن ناي إندستري مالتي
እውን ቫይስ ፕሬዚዳንት ኮይነ ይሰርሕ ከምኡ ናይ ኢንቨስትመንት ካውንስል እውን ኣብ መናእሰይ እውን ይሳተፍ ማለት እዩ ፅቡቅ ያውነና እሺ ያው ተማሳል ሕቶ እዩ ኣብ ምንታይ ደረጃ ኒኻ ምስ ሰርከስ ትግራይ ማዕሰላሊኻ بمجمرة ذا سان تجراي زغنا تلفزيون تجراي زي أدمجرا متوعبت عمي زمسكن بمقطع أدمنا بسركس متاوي دحروايتين مفلات مالتي أنا تعبابياي أبي أرترا بس مراية وليدا كوين قنت تجراي أنا دحرتي ودعوي أجمعتن كلن تقارفوا ناب نتعنت مستأتوا نايجزر سنا محبركم مسرتنا نمنتاي أو عدنا نايم بربار كنا تزين فتر بزبل أو مس إرتراج أما مس شبوليني مستن عبيت بحالا أقرق عسويت ساتني أو جن محبركم مسرتنا نعدنا ها نايم جمرة ناي كاتيت بعل بحرام مريت أكبر كله محبركم حزنا مزينا سيزبنا تجارو هندز لونا لك وعد تجارو لونا لك زبل بكل مدى جمناستي يكون حزنا مزينا عصو حزنا مزينا كيناتون نيرو استفل عليه زي أبز خط أقصد دلي محبر لمعة تجري عبي كونتربيت على الوبزي هاي لجوناز بهالوس بعد موياون تعمل عبي خستهلو هذي زي خوينو نابز مزينا بسبورت بتي يقول عصون كنا كلهم كن كتسل ما أنتي أبزي محبر لمعة تجري نايس رح بايتا فتيرلنا عبت نايس رح بايتا بقعص أجري كوينا الناس رح نخلنا أفتي ناي يكاتيت بعل جيتو مسكالوت مداركت مسؤول سنوارو عبز خون مرأياتات ناي سركس يبحال ወይ ጂምናስቲክ ይባሃል ብዘይ ክስታይ ዘይ ብዘይ ገድስ ምንቅስቃሳት ይገብሩ ስለዝነበሩ ካብኡ ተበጊስና ሓገስቲ ይመጹ ማለት እዩ ኣብ ማሕበር ልምዓት ትግራይ ሓገስቲ ምስ መጹ ሰርከስ ከነዳብር ደሊና ስለዚ ሰርከስ እንታይ ተገበርና ሓሽ ኣብዝስ ብኸምኡ ክዋሳእ ዝኽእል ሰብ መን ኣሎ እንታይ ኣይትካል ኣሎ ዝብል ናብኡ እዩ እቲ ተኣትዩ ንበል ይደለ ብዝበለፀ ድሓር زرزون كجلاتي كالي. استاكوش أجرو نا تقرأت تصاوي تغني رقم متى تصاوي تخاص مسؤول جلات. أوه أب تقرأي مسجوناون تصاويته مسترانسون تصاويته مسبوليسون تصاويته محور لما تقرأي تصاويته أب كلهم بخوخب كويني حليفين من 4 عامات كوخب تجاثه كل الوكيلون بمخاد أب زكبرز نبرة استمتعت أنا مستنكالوتات أبز كبر ناي تقرأي جهاتات ولست تصاطي بزبل سقعتي نابس تفر عليه دايركشن دخل كله تبو بركي ساينيرو مالتي هو طرحون زي كونه اتليتكس غوياون اوروميا خيده 4 وانጫ ካብቶም ዘምጹ መሪሕ ዝኸድ ኩሉ ነገር ክትቀስ ይኽእል እዩ ኣብ ሰዓት ዝውን ሓደ ዓቢ ዝኾነ ናይ ኣብ ክልልና ብዓቢ ደረጃ ንመጀመርያ ግዜ ናይ ድራማ ጎጆ ዝብል ናይ ፕሮዳክሽን ማናጀር እዚ ዝመስል ኣብ ስርሒ ገልጽ እንተኾይኑን እዚ ናይ ምስ ወርልድ ፉድ ፕሮግራም ዝተተሓዘ ናይ አግሪካልቸር ቢሮ ክልቲኡ ኢንተግሬት ዝኾነ መሬት ፕሮጀክት ኣብ ጉህሚ ምሕዋይ ዝኣምሳሰለ ኣብኡ ናይ ክትትልን ገምጋምን ላዕለዋይ ክኢለ ፅቡቅ እስቲ ላብ ጌት ብምምፃሞ ያው ናሎማዓንቲ ብፍላይ ዛዕባና ጌት ኢኻ ትኾን ለኻ ማለት እዩ እስቲ ጌቱ ላብ ሰርከስ ትግራይ ብኸመይ ተፈላለኹም ኣብኦም ስራሕኸም ዓበይቲ ስራሕቲ ተኸታይታይ ይመስሉ ነይሮም እስቲ መጀመርታ ካብ ንጅምር እሺ ብጣዕሚ እየ ለመስግን ማለት ክልል ትግራይ ቴሌቪዥን ዕድመ ኣኽቢሩ ዝፅዋዕኹምና ብጣዕሚ እየ ለመስግን ከምቶም ኣሕዋተይ ዝገለፅዎ ያው ሰርከስ ክምስርቱ ከለኹ ብናይ ሓደ ተጋዳላይ ርህራሄ እዩ ናይቱ ተጋዳላይ ንሱ እንደገና
መጀመርያ ኣብ ኣጸደራ ዝተባሃለ ሳምራ ትበሃል ቁሸት ሸጓጉርቲ ዝተባሃለት መንደር ህፃን እናሃለኹ ኣቦይ ካብ መቐለ ይወስደኒ ናብ ኣጸደራ እሞ ካብኡ ኣብቲ ኣጸደራ ዘለዉ ተጋድልቲ እዮም ካብኡ ቁሮ ታሕቲ ዘሎ እንደገና ደርጊ ነይሩ ተሽዒቲ ግዜ ትዝ ይብለኒ ሕዚ ኣቦይ ምስ ወሰደኒ ኣቦይ ይሞት ሞ ብዙሕ ችግራት እዩ ኣጋጢሞ ይሞት እነይ ኽዲ ዓድኺ ኣነ ካብዚ ብላዕሊ ክጋደል እየ ይብል ካብኡ ብድሕሪኡ ይኽልኸል ማለት እዩ ህፃን ስለነበርኩ ኣይትኽእሎ ቦምቦ ኣሎ ፈንጂ ኣሎ ውግእ ኣሎ ይበሃል በዚ ምክንያት ቁሩ ቅድሚኡ ግን ኣብ መቐለ ኣብዛ ናይ መንገዲ ሆስፒታል እንዳ ዶክተር ኣለማች ነበረት ራሻና ኪዋ ነይሮም ህንዲ እውን ነይሮም ማለት እዩ ሕዚ ፅቡቅ ጅምናስቲክ ይሰርሑ እዮም ነይሮም ኣብኡ ተወሰነ ይሰርሕ እየ ነይረ ኣብታ ጸደራ እውን ጎላጉልና ስውሕታ ስለ ዝነበረ ይሰርሕ እየ ነይረ ካብኡ ላመን ይመፅእ ይእበሞ ላብ መቐለ ይመፅእ ካብኡ ኣብ መንደር ኮይና ንሰርሕ ነርና ነዳውሮ እሞ ካብ ፎቅ ኣክሮባት ስራሕ ባካንድ ምስራሕ ሳቶም ለወክማ ሮል ባክሮል ትብል ፓክሊ ኣፕል ትብል ቋንቋ ይፈልጥዋ እዮም ነይሮም ኣነ ብዛዕቢ ራውንድ ኦፍ ባካንድ ሳመር ፍሌክሲብል ሃንድ ስታንድ ጃግሊንግ ኣክቲቪቲ ብዛዕባ ሰርከስ ማፁ እዚኣቶም ኮርስ ወሲደ እየ ነይረ ብሓደ ነይሩ ኣስተርጓሚ መጨረሽኡ ታሪኩ ብዙሕ እዩ ነፃ ንወፅእ ካብኡ ብድሕሪኡ ደርጊ ይወድቕ ደርጊ ክወድቕ ተሎ እንታይ ክንገብር ይግበአኒ ኢለ ይሓስብ እሞ ትምክሕተኛታት እውን ነይሮም በተሽዒቲ ግዜ ትግራዋይ ምንም ነገር ከም ዘይኽእል ሓደ ግዜ ይዝክር እየ ሓደ ኣክሮባት ላሰርሐ ኣብቲ ስቴድዮም ህዝቢ የንጨብጭበሉ እሞ ስኢሉ ናይ ትዕቢት ቃላት ይናገር ንስኻትኩም ኣይትኽእሉ ወይ ገለ ልብል ነገራት ስኢሉ ፀያፍ ዝኾነ ቃላት ይናገር እሞ ተሓራሒና ከምዚ ንኽእል ቆልዑት ኣተኣኻኺበ ካብኡ ትሬኒንግ ይጅምር ማለት እዩ ኣብ መቐለ ስቴድዮም ማለት እዩ ካብኡ ከምዚ ኤልያስ ሓወይሉ ገለፆ ከምሊ ኤልያስ ዝበሉ ልሚሚ ዝበሃላ እሊ ሰይፈ መረሳ እሊ መንቸስ ዝበሃሉ ቅፅል ስሞም ዘሎ ብዙሓት ቆልዑት በየመንደሩ ዝነበሩ እናደለኹ ኣተኣኻኺበ ኣብ ስቴድዮም ማለት እዩ ዓብዪ ስራሕ ንሰርሕ ካብኡ ናይ መጀመርያ መን ይርአኒ ዶክተር ተክለ ሃይማኖት ይርአኒ እሞ ናይ መጀመርያ ፌስቲቫል ነይራ ስቹሉክ ፌስቲቫል ትግራይ ትብል ማለት እዩ ከዚ ኣብኣሲ ምስቶ መምሃራን ሓቢርካ ሾው ክተቕርበልና ኣለካ ይበሃል ድሓር ነዊሕቲ ፒራሚዳትና ሓፀርቲ ፒራሚዳት ዝበሃሉ እሳተን ኢና ንፈልጥ ነርና ካብኡ እዚ ንምሰራሕና ልክዕ ምስቱ ክብረ በዓል ምስቶም ካልኦት ነበሩ ባንድ ልዕሊ 30,000 ዝኣክል ህዝቢ ነይሩ ኣብ መቐለ ስቴድዮም ካብኡ ሾው ምስ ቀረብና ኩሉ ተምሃራይ ብትምህርቲ ቤቱ ተፀዊዑ መፅኡ ነይሩ ይርኢ ካብኡ ኣባላት ናበዝሑ ይኸዱ ኣባላት ናበዝሑ ምስ ኸዱ ሰርከስ ቅድስተ ማርያም እየሉላ ነይረ ሰርከስ ከም ዘሎ ይፍለጥ እዩ ይፈልጦ እየ ግን ታስም ናይ መጀመርያ ነበረት ሰርከስ ቅድስተ ማርያም እዩ ድሓር እዚ ምስ ኾነ ናይ መጀመርያ ዕሸል ማሕበር ልምዓት ትግራይ እናሃለይት ኣብቱ ፍትሒ ቢሮ ዘሎ ንዳ ኪዳነ ምሕረት መንገዲ ቢሮ ኣብኡ ነይሩ ካብኡ ኣርያ ዞርዩን ይፅውዕኒ እሞ ናይ ማሕበር ልምዓት ትግራይ ቲሸርት ላሸጥና ብብቅ በሊኡ ሾው እናረአና ሰብ እናገዝኦ ዝተሸጠ እውን እናረከብና ከምኡ እናገበርና ንሰርሕ ማለት እዩ ካብኡ ኣርያ ይፀውዕኒ እዛ ቅድስተ ማርያም ትብል ንኩሉ ስለ ዘይትውክል ትፅንሓ እሞ ሰርከስ ትግራይ ልክትበሃል ክነቋቋም ኢና ስለዚ ኣጋሽ ክመፅኦም ክትቕበሎም ኢኻ ኢሉ የነጋግረኒ ኣርያ ዞርዩን ዓብዪ ዘስተዋፅኦ ኣሎ ኣብ ቆልዑ ትግራይ ኣብዚ ኣብ ሰርከስ እውን ኣብ ጂምናስቲክ እውን ብጣዕሚ ናይ ኣርያ ዞርዩን ዘይርሳዕ ውለታ እዩ ኣብ ቆልዑ ትግራይ ድሓር እዚ ምስ ኾነ ሰርከስ ኢትዮጵያ ሚስተር ማርኪ ልቻንሳ ዝበሃል ዝሓዝዋ ናይ ወኪል ኣቶ ጆን ሚስተር ጆን ዝበሃሉ ይመፁ እሞ መስከረም 84 ዓመተ ምህረት ኣብ መቐለ ስቴድዮም ማለት እዩ ዓብዪ ሾው ነርኢ ምስ ሰርከስ ኢትዮጵያ ሓቢርና ማለት እዩ ካብ ብዝበለፅ እንደገና ናይ ሰርከስ ወርክሾፕ ኣብ መቐለ መዘጋጃ ቤት ሓቢርና እንትን ኮርስ ንወስድ ማለት እዩ ስለዚ ሰርከስ ልብል ተጠናኸረ ምዃኑ ካብኡ ብድሕሪኡ እቶም ቆልዑ ክገብሩ ዝግብኦም ነገራት ማንዋል ይወሃብ ድሓር ካብኡ ፅቡቕ ስራሕ ላስራሕና ንኸድ ማለት እዩ ካብኡ ብድሕሪኡ ናይ መጀመርያ የካቲት ኣብ ዝኽበር ዝነበረሉ ግዜ እውን ሸዋት ዓበይቲ ሸዋት ነርኢና ነርና ናይ መጨረሻ እንደገና እቲ ዓብዪ በቃ ኣሎ ዝተባሃለ ትርኢት ዝረአናዮ ናይ ሕዳር 22 ናይ ፌስቲቫል ኣብቲ ሽግግር መንግስታዊ ዝነበረሉ ግዜ ናይ ኤድስ ክብረ በዓል ትኽበር ተሎ ዓብዪ ትርኢት ርኢና ነርና ብድሕሪኡ ካብኡ ላተፈለጠ መፅኡ መጨረሻ
لخونت سلطانات مصمو لزكرياس بطعميهم تحاويرمنا او يسرح يسرحو ولو ام حبحب ام اكاب نسركس ام دغاف خمت زولو يفلط ايتا ነገር ሒዝ ሞጽዩ ታ ጂምናስቲክ እንዲያም ሃንድ ስፕሪንግ ፍሮንት ሃፍ ትዊስት ልኹሉ ቆልዑት እንዲያም ሃም ዝነበርዎ በተወሰነ እንደናለ ፍሌክሲብል ልኹሉ ሃም ዝነበሩ ሪኤም የብተሽዒት ግዜ አንሕና ግን ትፈልጦ ተዓዊ ማለት እዩ ኮንትራክሽን ተባለ በተርፍላይ ኮንትራክሽን ተባለ ፍሊዝ በለ ስራሕቲ نسرح نيرنا بتاريخ ون يفولت أي بتشعيت لحصو تاريخ نيرو كان ممر إبراهيم مالتيو تجري قدمي تشاينا قدمي لما ولا هاجرت أتصبق الصراحة هم زنارت أوناي عالم نميت رشا هاند سبرينج فينيشينج اللي هالي أو تجري جن هاند فرونت هاند سبرينج راوند أوف ديابرول هيد سبرينج لسرح هم زناري ناتو تاريخ ون أو تجري ون أمق النمرة زي دمر جرنا يا وتسركس حمد الله قرنا لما عملنا يمسينا مالتي سلازي أوت سبورت راح سبورت اللي هنا استفلا لي سنة مكبرون يا وتمتين ومن يرنا صباستي እሺ በመጀመሪያ ለዚ መድረኽ እዚ ክረክብ ቴሌቪዥን ትግራይ ዝገበረለይ ዕድመ ካብ ልቢ ከመስግን ይፈቱ ኣነ ስፖርት ልጀመርኩሉ ግዜ ب1985 ዓመተ ምህረት ስኡልና ብመንደር ኣብ 03 ሕዚ ሪፈራል ሆስፒታል ተባሂሉ ተሰሪሑ ዘሎ ቦታ ቀደም ለኾነ ናይ ስፖርት መንቀሳቀሲ ቦታታት ነይርዎ ኣብኡ ብግልና ኣዕርክተይ ነይሮምኒ ምስኣቶም ብውስን መልክዑ ስኡልና ስቴፖይን ፈልጠን እንቅስቃሴን ፈልጠን ብስምዒት ኣብ ቴሌቪዥን ጥራሕ ንርኢ ስለ ዝነበርና سوينا بسمعت نقصاص نيرنا لا تنقصاصنا لهالنا قطامي مس جيتو اب ستاديوم مقاله ያው لا تنقصاصنا لهالنا مسهم عرختي ተኽሉ ጌታቸው ብርሃነ ሀብታይ ይባሉ ንዚያቶም لا تنقصاصنا لهالنا يرينا مو አጋጣሚ ኮይኑ ትንቅስቃሴና መሰረት ላይ አይኖረን سوينا ብልሌትና ንቀሳቀስ ነርና سمعي سلازنارنا دحر مجرشو لا تنقصاصنا مسرعينا نعو خنتاتو بدم غيرهم تردوا ومنتي مسايخونكم تسرحوا يبلنا ما قاطع مخافتهم عرفتي انا اتي انا كاب 1985 عام تمرت جميرو ያው ኣብጊቱ ቱ ናይ ሰርከስ ናይ ጂምናስቲክ እንቅስቃሴ ጀሚረ ካብ ድሕሪኡ ቀጽለሉ ያው ቱ እንቅስቃሴ ብልተፈላለየ መልክዑ አንተ ወጊት ላገለጸ ጸንሕዩቶም አሽማት لا تنقصاص لهالله يسرحيه بدم بغير يسرح نيره بدم ينقصاص نيره مريتات له بالتفلالي ملكو نر نيرنا قطام جيتو بالتفلالي ملكو افتا سرك السلام يلقمو مثلا لاي انا كحزا خمزلني ያው ሐሳብ ይሄን ምናልባች ግን ለገለጽ ኋላ ሐለፉ ግን ትዲኤ ነውሲ محار ዘሪኡን አይተ አራያ ዘሪሁን አርባዓቶም ሃሮ በቅርሺ እናሰልጠና ጸኒሕና ብናቱ ብላይ ትዲኤ ቅርሺ ለኽን ስልጥን ተገይሩ እዩ ታና መጀመሪያ ተገለጽ ዋስለ ተሐለፉ የ ስለዚህ እዚአቶም አርባዓቶም ሃሮ በማርሻል አርት بناي TDA قرشي لتو أسلطان لا تخفله ያው ትምርትና አጥልና ካብ ድሕሪኡ ዩቱ ፕሮሰስ ንሱ ተመሪና ሁሉ ነገር ወዲና ላፍታና አሰልጣኝነት እንትን አቲና ያው ክልተ ዓመት ተመሪና ወዲ አነ ካብ ድሕሪኡ ያቋረጥኩ ወይ ጸጋይ ተኽላይን ዘቾስን ያው ዳርጋ ይቀጸልናን ሙዕዝ ደስታ ሓዚፍታ ስሪ ሳርስ አሎ እስካብ ሕዚ ይሰርሕ ዘሎ ታክለብኒ ያ ስሪ ሳርስ ስለዚ ናተይ እዚ ካጎለጽኩ ሕዚ ዘለኽዎ ስራሕ ያው ኣብ ጋራጅ የዘለኹ ናይ ባዕለይ ናይ ባጃጅ ጋራጅ ኣለትኒ ኣብ ኣየላ ስራሕ ልርከብ እዚ ናይ ባዕለይ ካብ ገለጽኩ ምናልባች ኣነ ላብ ጊቱ ክምለስ ከለኹ ወስታት ጸኒሕና ንልዕልና ጌቱ ኣኹም ለወስተዋፅኦ ሕዚ ምንታይ ደረጃ ከመይ ትራኸቡ ልብል ቀፂና ንቕርበይና እሞ ላዚ ክምለስ ላቤልያስ እስቲ ምስ ጌቱ ያው ከባቢ ቅድሚ 25 26 ዓመት ኢኹም ዳርጋ ብሓደ ነይርኹም እሞ
ድሕሪኻ ከመይ ትጠያየቑ ዶ ምንታይ ደረጃ ከምዘሎ ምዞም ናቀደምኸ ከመይ እዩ ከመይ ትራኸቡ ብጣዕሚ ደስ ዝብል ጥያቄ እዩ ልገርመካሲ ብጣዕሚ እውን ክመስግኖ ዘለኹ ቴሌቭዥን ትግራይ እዚ ክንጋነል ስለ ዝገበርኩም እዩ ብጣዕሚ ካብ ልቢ ከመስግን እየ ዝደሊ ሕልፍ ኢልና ንጋነ ኢና ኮፍ ኢልና ግን ይውጋዕናይ ጊቱ ለላቶ ሕዚ ብርኪ ኣበይ ትልትውን ኣብ ልብና ንሓስባ በተለይ ድማ ብመንፈሳዊ ህይወት እውን ብጣዕሚ መምህርና ስለ ዝኾነ ማለት እዩ ኩሉ ግዜ ንየማን ክንኸይድ ይመክር የምህር ስለ ዝነበረ ሕልፍ ኢልና ነግንዮ እሞ ዲቴይል ዝኾነ ግን ኣይነውግዐይ ኣይተጋነና እዩ እስካዕ ሕዚ ማለት እዩ እዚ ግን ፅቡቕ መጋነይ ተፈጢሩ ኣሎ እዚ ኣጋጣሚ ኣብ ሕዚ ቀፃሊ ከም ዘለና እዩ በዚ ኣጋጣሚ ቃል ክኣት ስለ ዝደሊ ምስጊቱ ግን ከምቲ ዝበልካ እዩ ድሕሪ ሰርከስ ብዙሕ ግዜ ኣይተጋነ ኣነ እውን ናብ ስራሕ ናብ ሓላፍነት ናብ ትምህርቲ ስለነበሩ ኣይተጋነና ኮፍ ተጋኒና ትንትለኻስ ናይ ውሽጥኻ ክትውግዕ ተለኻ በተለይ ፅቡቓት ዝስታወሱ ነገራት ስለ ዝነበርና ቆልዓ ኮይንካ ተዓቢ ተለኻ ተውግዐሉ ናይ ቆልዓኻ እዩ ስለዚ እሱ ክተውግዖ እሱ መሊስካ ትጫወተሉ ንፅኡ ኢሉ ሂወትካስ ሓዱሽ ስለ ዝምልሰካ ለኣጥራሕ ይኹን ኢላ ኣና እውን ፅቡቕ ስለ ዝነበረ ኣይተጋነናይ ዝሓለፈ ግዜ ነዊሕ እዩ ብዙሕ እውን የውቃዕናን ማለት እዩ ፅቡቕ ስለ ዝከ ብዛዕባ ጊቱ ተላዒሉ ዝውዳእ ነገር ኣይኮነን መዓንቲ ብጣዕሚ ሰባት ተግባሮም ክዝርዝረሎም ከለኻ ካብ ገንዘብ ካብ ወርቂ ንላዕሊ ዝሽረፍ ጊቱ ማለት ንትግራይ 27 ዓመት ሙሉእ ኣብ ነፃነት ቅድመ ነፃነት ከዓ ብዙሕ ስለ ዘይፈልጦ ክዛረብ ኣይክእልን በተን ዝከኣልኦ ብርኪ እሞ ከዓ ዘገርም ከዓ ኣብ ዘለው ዝለዓሉ ኢንቨስተራት ኣብ ዘለው ዝተፈላለየ ሞያታት ንክሰርሑ ዝተፈላለየ ከዓ ጫፍ ናይ ዓለም በፂሖም ሰርከስ ንኸፍልጡ ናይ ጊቱ ብርኪ ናይ ጊቱ ሞያ ናይ ጊቱ ኣስተዋፅኦ በዛ ሓፃር ግዜ ክግለጽ ዝኽእል እዩ ጊቱ ማለት ኩሉ እዩ ጊቱ ጂምናስቲክ እዩ ጊቱ ናይ ሃይማኖት መራሒ እዩ ጊቱ ዝተፈላለየ ኣብ ኩለን ብርኪ ኣድሚኡ ዝሓለፈ ጊቱ በዛ ደቂቕ እዚኣት ፅቡቕ ላብ ጌቱ ንመለስ ሞስቲ ያው ዝዋና ልማዓንቲ ብፍላይ ለተኣኸበና ውዚ ኣብ ምንታይ ደረጃ ኢኻ ትርከብ ያ ብርክት ዝበሉ ብስነ ምግባር ብሰርከስ ያው ከም ሌላ ስፖርት ድማ ዓብዪ ኢንቨስትመንት ክወፅሑ እውን ያው ካብ መጀመርታ ልክትኸቱ እናማንዛኻ ናሰልጣን ኢኻ ኣስተዋፅኦ እውን ስለለዎ ባዕሎም እውን ስለዝገለፅዎ ብርክት ዝበለ ነገራት ሰሪሕካ ኢኻ ያው እዚ ቅድም ኢሉ ከምዚ ዝገለፆ ኣብዚ ኸዚ ደቂቓ ተዘርዚሩ ዝውዳእ ኣይኮነን ሕዚ ከም ምንታይ ደረጃ ትርከብ ስድራኻ ማለት ሓዳር ብዛዕባ ሓዳር ምልክት ህይወትካ እንታይ ይመስል እስቲ እሺ ፅቡቕ ያው መነሽኡ ከምቲ ልዕሉ ዝገለፅዎ እንትኸውን ምክንያቱም ልትግራይ ኢሎም ብዙሓት ምንም ዘይረኽቡ ሓሊፎም እዮም ዝፈልጦም ኣዕርክተይ መሓዙተይ ደቂ መንደረይ ዝጫወቱ ነይሮም ምሳይ ማለት እዩ እሱኢቱ ዋና መነሻ እንትን ኣልዕልኒ ልትግራይ ዘይኮነሉ መን ኳንዶ በዚ ትሰርሖ ኢድኻስ ዋላ ብዘይ ሰርሖ ኢድኻ ለይለ ማለት እዩ ሕዚ ምንም እኳ እዚ ስራሕ እዚ ክሰርሕ ተለኹ ኣብ ሂወተይ ውሽጢ ያው ርግፅ ከምቲ ኣሕዋተይ ዝገለፅዎ ሓንቲ ንእሽተይ ቆልዓ ሓደ ወዲ ኣለኒ እዩ እና መጨረሻ ንዓቶም ልክጠወር ኢለ ያው ኣብ ሚላን ሆቴል ጋርዲ ኮይነ እየ ዝሰርሕ እሳተን እውን 700 እየን ዝኽፈላኒ 11 ዓመት እየ ሰሪሐ ያው ንዛለሙ ለላዕለት ማለት እዩ 11 ዓመት እየ ሰሪሐ ተዋንኡ ታኢሉ ሕጉስ እዞም ኣሕዋተይ እና እቶም ካልኦት ቆልዑ ትግራይ እውን ላውዚ ብርኪ ክወፅሕ ተሎ እዮም እና ኣብ ሂወተይ ውሽጢ እዚ እዩ ካብኡ እታ ቆልዓ ምስ ጨነቓ ያው ካብኣ እያ ተፈላለያ በዚ ብኢኮኖሚ ሕፅረት እዩ ማለት እዩ ያው ካብ ንፈላለየ ያው 2 ዓመት ኢና ጌርና ተን 700 ተቐቢለ ላብኣ እየ ዝወስደላ ናብ በዓልቲ ገዛ ያው ልዞም ቆልዑ መዕበይ ማለት እዩ
ካብኡ ድሓር ኣብ ሸባ ኣካዳሚ 500 ኣለዋ ከዚ 300 ወሲኦም 8 ገይሮም ኣለዉ እሳተን እየን ባእተን እየን መሓዳደር ለባዕለይ ምግበይ ማለት እዩ ካብኡ በቃ ብዚአን መሓዳደር እና ከምዚ ኮይነ ኢለ ብል እስቲ ያው ማት ምስ ገዛ ልተተሓዘ ምንታይ ኢኻ መደቀሲ ከዚ ካብ በዓልቲ ቤትካ እውን ያው ብናይ ቆጣዊ ፀገም ያው ተፈልያት ከንያሞ ኣብ ምንታይ ማት እንታይ ኢኻ ትገብረን ዘነብዙኛ ገንዘብ ብጣዕሚ ውሕዳት እየን ብኸመይ ኢኻ ኑረኻ ትደፍእ ኣለኻ እወ ንሮይ ልደፍኦ ባኒ ሻይ ካብ ምብላዕ እዩ ማለት ካብ ሻሂ ባኒ ዝዘለለስ እንትን የብለይ ካብኡ ገዛ ዝበሃል የብለይ ታይቱ ኣብቲ ዘቐመጠ ነፍቲ ገዛ ሓንቲ ፍራሽ ኣላ ሓንቲ እውን እንደገና ለፍታ ሲሚንቶ ምንፃፍ ኣላ ሰብ ክኸድ ተሎ እሳ ኣንፂፈ እየ ልህርስ ኣብቲ ሚላኖ ሆቴል ማለት እዩ እቲ ሰብ ከፍ ዝብለሉ ሲሚንቶ ኣላ ሰብ ምስ ኸደ ኣብ ኣንፂፈ ፍራሽ ሓንቲ ኣላ ኩሎም ይፈልጡ እዮም ኣብኡ ለለዉ ሰራሕተኛ እውን ይፈልጡ እዮም ኣብኣ እየ ልህርስ ነዚ እዩ 11 ዓመት ሙሉእ ኣብኡ ከፅንሕኒ ዝኸኣለ ማለት እዩ ካሊእ ምንም ነገር የብለይ ካልኣይ እቲ ስራሕቲ ኣርት ማለት እዩ ከምዞም ኣሕዋተይ ዝበሉና ካልኦት ልክፈር እዩ ኣብ መላእ ትግራይ ያው ድሌት ኣለኒ ክእለት እንደናል ኣለኒ ገና ዘይወፀ ዝወሰድክዎ ትምህርትታት እውን ኣለዉ ናይ ኢትዮጵያ ጂምናስቲክ ፌዴሬሽን እውን ዘምህረን ኣሎ ምስ ናይ ኣዲስ ኣበባ ዩኒቨርሲቲ ብምትሕባር ማለት እዩ ነገር ግን ከውፅኦ ይኽኣልኮይ ምክንያቱም ለባዕለይ ኳስ ኣምታይ ሃም ዝሓድር ብጣዕሚ እዩ ዝፈልጦ ነገር የብለይ ገዛ ዝበሃል ያው የብለይ እና ክሰርሕ ተወልኩሎ ያው መስርሒ እውን የብለይ ፅቡቅ ስትኸዚ እንታይ ዕላማ እኒካ ላብነት ዝኾነ ሓገዝ ተተረኺቡ ብገንዘብ ክኾን ይኽእል እዩ ብሞራል ክኾን ይኽእል እዩ እንታይ ዕላማኻ ስትልቐፃል እዩ ሕዚ እውን ዕላማይ ንወደፊቱ ዓበይቲ ፕላናት ኣውፅየ እቲ ዝሐሸ ስራሕ ኣብ መላእ ትግራይ እቲ ለይበፅሖ ቆልዓ ትግራይ ብኣካል ብሞራል ብትምህርቲ ብፅቡቕ ስነ ምግባር ተሃኒፁ ነዛ ዓዲ ክጠቅም ንኽእል ህፃን ካብ ህፃን ጀሚሩ እስካብ ዘሎ መንእሰይ ንምፍራእ እዩ ትዋና ኸዚ ለለኒ ዕላማይ ኣሎ እዩ ቱ ችሎታ ኣሎ እዩ ቱ ሓሳብ ትምህርቲ እውን ኣሎ እዩ ተማሂረ እየ ሰርቲፋይድ እየ ብዚ ስለዚ ካብ ካፍሎ ከውፅኦ ይደሊ እየ እና እቱ ዓጊቱን ኣሎ ክሰርሕ ለይኻልኹ እቶም ፀገማት እዚኣቶም እምበር እንድሕቲ ሓገዝ ተገኒዩ ኮይኑ ዓበይቲ ፕላናት ኣውፅየ ያው ኣብ መላእ ትግራይ ዓብዪ ስራሕ ንምስራሕ እዩ ፅቡቅ እስቲ ያው ኩለና ሰሚዕናዮ ናዚ ታሪክሞ እስቲ ካብዚ እንታይ ታኽትብሉ ትኽእሉ እስቲ ይባዕልኹም ብዘከራ ስጅሙ እንታይ ሞ ልብኻ ዝሰብር እዩ ምንም ክብላይ ከቢድ እዩ ብዙሕ ታሪክ ብዙሕ ነዛ ዓዲ ብዙሕ ስራሕ ሰሪሕ እዩ ማለት ካብታ እዋን እቲኣ ተላዒሉ ናይ ኤልያስ ፓወር በፂሕዎ ዘሎ ደረጃ ርኢና ስፖርት ናብኡ ክነእትዎ ከለና ንግቡጦ ከለናስ እስዩ እዚ ጊቱ ሚስጥረኛ እዩ ህይወቱ ይገለፀን ህይወቱ ገሊፁ ኣይኮነን ስፖርት ይሕዝውን ርእሱ እውን ስፖርት እያ ትብል ከቢድ ፀገም እዩ ዘሎ ኣብ ከቢድ ናይ ናብራ ፀገም እዩ ብሰንኪ ድኽነት እዩ ካብ ዝፈትዋ በዓልቲ ቤቱን ካብ ደቁን ተፈልዩ ዘሎ ብሰንኪ ድኽነት እዩ ወይ ስፖርት ትመርፅ ወይ ስራሕ ትሰርሕ በፂሑ ዘሎ ሕዚ ኢቱ በሊዑ ዘይድረረሉ ክድቅስ ከይደቅስ ዘይፈልጠላ ደረጃ እዩ በፂሑ ዘሎ ስለዚ ኢቱ ኣብ ሰዓት ዝኣነ እንድዒ ውሽጠይ ስለ ስማዓኒ ብዙሕ ክዛረባ ይከኣልኩን እምበር ዝበልዓ እንጀራ ይብሉ ገንዘብ ዝብላ ዘሎ ተመሊሱ ነቶም ቆልዑን ዘውፅሎ ተመሊሱ ነታ ስፖርት እስቲ እዚኣ ክውስኸሎም እናበለ ክስታይ ዝገብር ጊቱ ኣብ መገዲ ከይድ ከሎ ታድ ናብራ ድኽነቱ ስለ ዝፈልጣ ንሰባት ክህብ ከሎ ነቶም ብትሕቲኡ ዘሎ ክህብ ከሎ ክትሪኦ ከለካ እዝስ ሕልፍን ትርፍን እንተዝህሉ እንታይ ምገበረ ኢኻ ስለዚ ጊቱ ኣብ ሰዓት እዚ የለን ግን በዓል ታሪክ እዩ ተዓፃፂፉ ሕዚ እውን ብዙሕ ስራሕ ክሰርሕ ክእል እዩ ኣነ 5 ሰዓት 11 ሰዓት ናይ ንግሆ ንስፖርት ንስቴድየም ክኸይድ ከለኹ በዓል ኤልያስ ፓወር
بعلتن ناشط بعل فورتونا ليت خا استي تسركس ولا أبونا بيتون يرأيوه استي سركس توم قطر خريو زي كالو إلو أبونا بيتا نمصنا قلابته رأيو أبزبت إحنا لنا زبلنا رسبي أب ساعات يلا أب نيتورك ناي سبورت واتي زلو كاب هيوات واتي زلو ملكو خمزي خونا نيرجيت فيزيكالو خمزي خونا نير نا عزي تايو إحنا بزلنا سبات استخالنا متن يوتيوب زي أبيت حلومون تاي نقبره زاروا بحر وزبلت نسفعه زي هذا صبوا إيلاس بتعمي لقرمي مسكح عندي أنا من إنفورميشن وصل لينا ردي حمد زولخة بتعمل حزني جيتوس همز كوني الخا يتحسوي مغنياتهم أو سيركس تجراي أبي استواصل النظر أيو بكلل هم أول بهاكر درجة شامبيون لخون اللي بزحت جزيف ناي تجراي سيركس يوم هم أول نعلم استواصل على جور له بزحت أول عني ويبنا كل جزء كم تو فتاري دك سبات يوتو زحام زمهرة هم ياجيتو ست راح يخوني شعير ستاوسيس دا فيديو نيروا فيديو أرياس أرسل أنا أتولى عنا نيرا جيتو لزيت مالي جيتو لسلتن فيديو ريو 5 سنتيم تقبله أكيو لأنا لو لعنا نيرا السو همز كونتلو تري بتعمل حزني يسرون لحلنا خاص لوكسيو لي متياقنا ناين عبيد فات بتري هم بعليك وصلت له جيتو أبي بوتاني أي خام حساس لبوس دوكوي كتير كحتت له عملي مخانا بتعمي سوري بالبالي مسب تحسبت لها نياتم لنا يبرك له علنا نفلتينا زي خويد جن حنت معلتنا قريفل تتلقر مكان تلدنا ياو كل جزء تاريخ سلاحس تاريخ ونس أي جلسة أي صحفي بال بتطوس نوعلي لقتلونا بزح سبب فريو كلنا نطبق درجة نينا حنت معلت جن إله زياد ولا منقد تقالنا سلام تبعي لنا حلف بي همزي إلى الله خوت أجنب بس إحنا له أيوة جاي لازم تلقرب نجار وش تقوي لله تنكاري حزون بعلك فتح إلى مكرنا anyway بزح موالي كاليو تزلوا بركم فلات نجم تعم دسلو مفتاحية وتاخد جبرني ولا ده حركنا واقعنا لا إشي ما جيتو من الباش بالتفل على تقليد أيو أنا كوسخل اللي تأي كوسخل اللي أنا أساقيتو أبو جيمناستيك أبو سيركس إلها نصور عنيشتن ينقصوا إلى أنا بوايك حسوه الله نات مجمريا كابتو أجمع مرانا كجمرنا خلو قدمه لي لعلو خلي مسح قرصو تيقارسه مسح تيمسحه برار تيتدرر الحلف له جزيتات سلل ذكر أي أنا من الله مناتو تنكاريناتو كندينا إلى أكليو جيمناستيك صريحة أكروات تجلابيتها تتجلس نيشتن ينقص إيدي أنا باي بوكل قلت الله مالتي سلازي بيتو زي كنا نواجو من الباج حلمو ناقان جوه إنجرار خيرة نابرح مسرت لنا جزاء صرح لنا خلي أي حسب ذا سبورت ذا حيز ولا ذا الحزة سبورت أبيك بس حلوها من أسي ما قال يخون من أسي تجراي يلون من أسي إثيوبيا بزو سبورت زي تلويتو بزح نجر لعدو أصوعو الهاجر أصوعو لكل أصوعو الهاجر الخصوع عبي سعري الجبرة من أسيو سلازي زي كانوا الخلنا أفتح زي لا تجلس أنا رحزي حزت راح يكون أنتو كرتة حليفو كم جمرة جميرو كأنا كفتا الفلت هو عام تمرت جميرو 10 شهر أنت سمعني 5 عام تمرت جميرو لو علو مسوات الجبرة سويو نابرا غيره كعبية كلوات إياه بخالي من قد خالي إسراح سريحة كلوات إياه ليبالا بتاسبورت تعبيه ك مناسي كلوات إياه يلو لحسب سويو سلازي هذا خلاي من الله تعالى زم حواتي قليت أمي أمزالسة جيتو بخمي ملك عيو ناورو كمحيش الخيل ناورو كلوات الخيل هيوتو كمرح الخيل أبو خلته قلعتيو
بالتفلالي ملكو خا بسنكي صقم ካብ ናብርኡ ተፈላለዩ ምዃኑ ከዓ ያው ገሊጹ እዩ ጊቱ ክንድግፍ ተለና ሲ تا كللناي تمنسينا ندقف سوي حنتي أما كوستو الله ምክንያቱም ክልላዊ ሃገራዊ ስራሕ ኢላ ስራሕ ነይሩ እንዲያም የስተውሲ ለሐልፈ አቤት ምክር ተአተለውስ አቤት ምክር ዝነበረ በክልል ዝተተሓዘ ተሓደ ዝና በተለይ ከተማ መቀለ በክልል ሎ ትግራይ ነው ለዚህ መንግስቱ ንሰሚዑ ሱቅ ዝብል ድረስ ይብሉ ምክንያቱም ነው على ዕማም መስለ ዝኾነ ሃገር በሰላም ቢዲሞክራሲ ትረኸብ ብዙሕ ነገር ኣሎ مسؤول بلاون ثم زحلفوا نعنا يوم حليفهم زسم جيتون هم عندنا سرح ثاني حياة بعلا حليفها يا حزل ثم خلت تولده صبوا سرح تسرح ياو حسابنا تجوار الله نزيك تتجور قد دقافهم زد لي يعني أنتم تزلات تبايتا بعلا خلنا نقدر كتقبل سليت هاي لذي I don't know بزن إشتاي خلنا تسلست قالت الجلس اللي هنا تسلو لفلتنا تحققنا همينا حرصنا نطعمه بقيت توبيلنا بالفيديو أنا تسمرون لندلي مالتي يتحجى أبزا زلال أي درجة زب تقراي كابزلو زهب سبيو خافيلو زبال سبيو ناجيت من نوابرو ناجزا من نوابرو ناي إيكونوميكالي زلو من نوابرو نافت سبورت زملا سلو نجارات نمفتار كنت يلتون زبالة لما عبد بيتي بعلات دماني سبونسرات بمتقللاش نزغل عزن دقفو نايجيتو تي دريمو تتعنتو يستزارو حدا خباص حز دلني بايتا ويك درجه لمو السخبات صحي زبل نجر سلازلو حبابيرنا نو سوقفنا حفتامات ناي كللناون نزي منم ندحرت زبل يكون السبز قلباو زي قلعه جانا جقنا له جانا خسرحي جانا خبلي يزبل سلازلو ندقفهم قلت أقول دوك بليز ماشي ያው ተገሊጽ እዩ ጌቱ ምናልባት ልዋዕሉ ላይ ሆነ ንሕና ክንሕግዞ ወይ እንደገና ንሕና ክድገፈሎ ኢና ንዛረብሲ ለአናን ልደቅናን እዩ ምክንያቱ ሓይል ሎ ክሰርሕ ልኽእል ዓቕሚ ሎ ክሰርሕ ልኽእል ከስርሕ ልኽእል ፍልጠት ኣሎ ስለዚ እዚ ፍልጠት እዚ ላውልድ ወለዶ ምንት ክሓልፍ ናይ ጊቱ ኩነታት ብኸመይ ክልወጥ ኣለዎ ዝብል ነገር ህዝቢ መቐለ ካብ ህፃን ጀሚሩ እስካብ ዓብዪ ይፈልጦ እዩ ጊቱ ማለት ህዘ ኣይኮነን ዝፍለጥ ካብ ህፃውንትና ካብ ቀደም ጀሚሩ ኢብን ዋላ ህዚ ደቅና ህዚ ባዕልና ዝወለድናዮም ደቅና ስለ ናቱ ታሪክ ይፈልጡ እዮም ሰርከስ ከመይ ልመፅኡ ጂምናስቲክ ከመይ ልመፅኡ ልብል ነገር ክልዓል ከሎ ጊቱ ስለ ዝለዓል ይፍለጥ እዩ ስለዚ ከምቱ ዘካርያስ ዝበሎ ያው ቴሌቪዥን ትግራይ ምስ መንግስታውን ዘይ መንግስታውን አካላት ምስ ማሕበረሰብ ስፖርት ብምዝርራብ ጊቱ ጠጠው ኢሉ ልደቅና ትምህርቲ ክሕልፈሉ ልኽእል ኩነታት ተመቻችወሉ ደስ ይብለኒ እሺ ጽቡቅ ያው ሁሉ ካብ ቴሌቪዥን ትግራይ ጀሚሩ ዞም ዝያለ ለው ደቀይና ኣሕዋተይ ገሊፆም እዮም ለዓየ ሓደ ዓብዪ ተስፋ እዩ ኣነ እውን ካብዚ መነሻ ብምግባር ነቱ ዝድለ ስራሕ ወይ ነቱ ዝድለ ታርጌት ንምብፃሕ ኣብ ኩለን ኮርናዓት ትግራይ ድልው እየ ዝተረፈ ቴሌቪዥን ትግራይ ኣብዚኣ እውን ባዕላቶም ተሓሳሲቦም ደልዮም ደኺሞም ኩሎም ነቲ ስፖርት ትግራይ ልክዓቢ ዓብዪ ግደ ዘለዎም ቆልዑት እዮም ቆልዓ ትግራይ ክዓቢ ትግራይ ክትልወጥ ዝገበርዎ ዓብዪ ኣስተዋፅኦ ካብ ልቢ ብጣዕሚ እየ ለመስግኖም ኣብዚ ብርኪ እዚ ምውፅሖም ለ ፈጣሪ ባዕላዊ ዘብፅሐኩም ሃገርና ትግራይ እውን በቶም ኣሕዋትና ስዋኣት ኣብዚ ደረጃ እዚ ብምብፅሓ እሱ እዩ እቲ ዋና ታዲሱ ነይሩ ቅድሚ ከዚ ኣስታውስየ ኣብ ሕወሓት ጉባኤ ዘረኽቦ ብናይ ሓደ ድርሰት ቆልዓ ዝሃበኒ ማለት እዩ ፊቸር ነይራ ክቡር ጠቅላይ ሚኒስትር እውን ነይሮም እንኳዕ ድሓን መፃኹም ሰላም ንኩልኹም
ሓፋሽ ህዝቢ ትግራይ ቃልሱ ዝሰመረ ዝረኸቡ ዓወት እናስተማቐረ ነዘሕብን ስራሕ ክኸውን ጎድንኹም ሰላም ሰላም ይብል ሰላም ለኹልኹም ኢሉ ንትጉኣተኛ መልእኽተኛ ኮይኑ ዘቕረብናዮ ሸው እዩ እምበኣይዚ ኣብ ቴሌቶን ክቐርብ ኣሎ ተባሂሉ ቴሌቪዥን 87 ምስሊ እያሱ በርሀ ምስሊ መሓመድ ሕሙድ ዝተባህሉ እዚ ለብፅሕናዮ እሞ ከዚ እውን ከምኡ ካብኡ ዝበልፅ እውን ያው ኣነ ልልገመሉ መንገዲ የብለይ ብደንብ ክሰርሕ እየ ዝሓስብ ፕላናት እውን ኣለና ዓበይቲ ፕላናት ከዚ እውን ንሃገረይ ዘይኮነ ለመን ክሰርሕ እየ ና ቴሌቪዥን ትግራይ ብጣዕሚ ካብ ልቢ ለመስግን እዞም ኣሕዋተይ እዚኦም እውን ቅስቀሳ ገይሮም ባዕላቶም ኣብ ዘለኽዎ ደልዮም ፀዊዖም ካልኦት እውን ቴድሮስ ህፃናት ቆልዑት ኮይኖም ዓብዮም ልክብሮም እውን ከዚ እውን ኣብዚ ምሳኻቶም ዘለዎ ሚድያ ኣብ ክልል ዓፋር ኣትሒዙ ዝሰልጥንዎም ፀዊዕኻቶም ላውዚ ብኣክብሮት ዝፀዋዕኹም ብክብሪ እየ ለመስግን ብጣዕሚ እየ ዘመስግን ፅቡቕ ምሕና እውን ያው ኩሉ ቀረባ እዋን ናብ ቀደም ሂወትካ ናብቲ ትደልዮ ሞያ ኣቲኻ ክንረአካ ያው በዓል ሙሉእ ተስፋ ኢና ኣጋሽና እውን ኣብዚ መፅኹም ንዝሃብኩምና ስፍሕ ዝበለ መብራሪ ብሽም ቴሌቪዥን ትግራይ ከመስግነኩም ይፈቱም እምበር ከዚ ዝኸበርኩም ተመልከትና ንሎም ዝሓዝናዮ ምድላው ነዚ ይመስል ነይሩ ኣብ ካልእ ብካልእ ምድላው ክሳብ ንራኸብ ሰላም